ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 18 ነሓሰ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሰ። ፈለማ ቀንዲ ርእስተ ዜና። ሚኒስትሪ ሕርሻ ኣብ ዝሓለፈ ክልተ ሰሙን ጽቡቕ ዝርግሐ ዝነበሮ ዝናብ ከም ዝወቕዐ ሓቢሩ። ፖሊስ ትራፊክ ዞባ ዓንሰባ ምስ መራሕቲ መካይንን ወነንቲ ገራጃትን ዘትዩ። ኣብ ንኡስ ዞባታት ገልዓሎ፣ ዳህላክን ሰረጀቓን ዝናብ ጉድኣት ኣውሪዱ። ሰሜን ኮርያ ክልተ ፈተነታት ክሩዝ ሚሳይል ከም ዘካየደት ሚኒስትሪ ምክልኻል ደቡብ ኮርያ ሓቢሩ። ፕረዚደንት ባይደን ክሊማዊ ነውጺ ንምምካት ዋጋታት መድሃኒት ንምጉዳልን ዝተኣመመ ባጀት ኣጽዲቑ። ኣብ ኣልጀርያ ኣብ ዝተኸስተ ሓደጋ ባርዕ መሮር ሰብኣውን ንዋታውን ክሳራታት ወሪዱ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሻኦም ድማ ቪላጆን ሰገነይትን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 12 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,143 በጺሑ ኣሎ። 9,985 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 55 ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 17 ነሓሰ 2022። ሚኒስትሪ ሕርሻ ካብ 1 ክሳብ 15 ነሓሰ 2022 ኣብ ዝበዝሕ ዝናብ ክራማት ክረክብ ዝግብኦ ክፋል ሃገርና ጽቡቕ ዝርግሐ ዝነበሮ ዝናብ ከም ዝወቕዐ ሓቢሩ። ህዝባዊ ርክባት ናይቲ ሚኒስትሪ ዝለኣኾ ትሕዝቶ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝጊሄር ከቕርቦ እዩ። ብመሰረት ሓበሬታ ኣሃዱ ሕርሻዊ ሜትሮሎጂ፣ ኣብ ዝሓለፈ ክልተ ቅነ ጸዓዘጋ 282 ሚሊሜተር ዝዓቐኑ ዝናብ ብምርካብ፣ ብደረጃ ሃገር ዝለዓለ መጠን ዘመዝገበት ነቑጣ ክትከውን እንከላ፣ ነቑጣታት ደቀምሓረ ድንበዛን፣ ዓተከሌዛን፣ ዶራቡሽን መርሓኖን ድማ ካብ 270.3 ክሳብ 220.4 ሚሊሜተር ብምርካብ፣ ብደረጃ ሃገር ዝለዓለ ዝናብ ካብ ዘመዝገባ ቀዳሞት ሓሙሽተ ነቑጣታት እየን። ብኣንጻሩ፣ ነቑጣ ገለት ካብ ዞባ ዓንሰባ ብ7 ሚሊሜተር ዝተሓተ ዝናብ ዘመዝገበት ክትከውን እንከላ፣ ነቑጣታት ኣንቶረ፣ ኣፍዓበት፣ ዝባን ደብርን ታማራትን ድማ ንገለት ስዒበን ብደረጃ ሃገር ዝተሓተ መጠን ዝናብ ዝተመዝገበለን ነቑጣታት ምንባረን ክፍለጥ ተኻኢሉ ኣሎ። ብደረጃ ዞባታት፣ ኣብ ዞባ ጋሽ ባርካ፣ ነቑጣ ደራቡሽ ንኡስ ዞባ መልቂ 231 ሚሊሜተር ዝናብ ብምርካብ ኣብ ቅድሚት ክትስራዕ እንከላ፣ መቐርካ፣ ተለኣይ፣ ዓዲ ንኣምንን ፎርቶ ሳዋን ድማ ንደራቡሽ ስዒበን ዝለዓለ ዝናብ ዘመዝገባ፣ ኣንቶረ፣ ታማራት፣ ርከብ፣ ገርገርን ገረንፊትን ድማ ካብ 13.6 ክሳብ 33 ሚሊሜተር ዝናብ ብምርካብ ዝተሓተ መጠን ዘመዝገባ ነቑጣታት ነይረን። ኣብ ዞባ ዓንሰባ ነቑጣታት ደቀምሓረ ድንበዛን፣ ዓተከሌዛን፣ ሓጋዝ፣ ሓሽሻይን ሓልሓልን ኣብ 7 ክሳብ 11 ናይ ዝናብ መዓልታት ካብ 270.3 ክሳብ 168.4 ሚሊሜተር ዝናብ ብምርካብ ኣብቲ ዞባ ዝለዓለ መጠን ከመዝግባ እንከለዋ፣ ነቑጣታት ገለት፣ ቀርጸት፣ ፍልፍለ፣ ዋንኪን ሽንድዋን ድማ እተን ዝተሓተ መጠን ዘመዝገባ እየን። ኣብ ዞባ ማእከል፣ ጸዓዘጋ ኣብ 10 ናይ ዝናብ መዓልታት 282 ሚሊሜተር ብምርካብ ዝለዓለ ዓቐን ክትረክብ እንከላ፣ መርሓኖ፣ ወከድባ፣ ሃዘጋን ሓየሎን ከኣ ካብ ካልኣይ ክሳብ ሓሙሻይ ተርታ ሒዘን። ነቑጣታት ሕምብርቲ፣ ቤት ገርግሽ፣ ዓርበ ረቡዕ፣ ክትመውሊዕን ድርፎን ድማ ብተዛማዲ እተን ዝተሓተ ዝናብ ዝረኸባ ነቑጣታት እየን ነይረን። እታ ኣብ ወርሒ ሓምለ ብተዛማዲ ትሑት ዓቐን ዝናብ ኣመዝጊባ ዝነበረት ነቑጣ ድባርዋ፣ ኣብ ዝሓለፈ ክልተ ቅነ 213.1 ሚሊሜተር ዝናብ ብምርካብ፣ ብደረጃ ዞባ ደቡብ ዝለዓለ ዓቐን ዝናብ ረኺባ። ነቑጣታት ማይ ዓይኒ፣ ሓልሓለ፣ ዓዲ ፈለስትን ቀላይ በዓልቴትን ድማ ንድባርባ ተኸቲለን ዝለዓለ ዝናብ ምስ ዝረኸባ ቀዳሞት ሓሙሽተ ነቑጣታት ተሰሪዐን ኣለዋ። ብኣንጻሩ፣ ዝባን ደብሪ፣ ሰንዓፈ፣ ቅናፍና፣ ማይ ድማን ሰገነይትን እተን ዝወሓደ ዝናብ ዝረኸባ እየን። እዚ ከምዚ ኢሉ እንከሎ፣ ኣብ ዞባ ሰሜናዊ ቀይሕ ባሕሪ፣ ናቕፋ 81፣ ሽዕብ 55.8፣ ጊንዳዕ 46፣ ፎሮ 39፣ ባጽዕ ድማ 18 ሚሊሜተር ዝናብ ረኺበን። ካብ ወርሒ ሰነ ክሳብ 15 ነሃሰ ኣብ ዝነበረ ግዜ፣ ብኣጠቓላሊ ድምር ዓዲ ዃላ ኣብ 33 መዓልታት 668 ሚሊሜተር ዝናብ ብምርካብ፣ ዛጊት ብደረጃ ሃገር ዝለዓለ ዝናብ ኣመዝጊባ ዘላ ነቑጣ ክትከውን እንከላ፣ ደራቡሽ፣ ጸዓዘጋ፣ ድባርባን ሻምብቆን ድማ ንዓኣ ተኸቲለን ካብ ካልኣይ ክሳብ ሓምሻይ ተርታ ይሕዛ። ብኣንጻሩ፣ ነቑጣታት ገርገር፣ ኣፍዓበት፣ ታማራት፣ ሔቦን ገለትን ብድምር ካብ 29 ክሳብ 14.9 ሚሊሜተር ዝናብ ጥራይ ብምርካብ፣ እተን ዝተሓተ መጠን ዝረኸባ ሓሙሽተ ነቑጣታት ኮይነን ኣለዋ። ብመሰረት ሓበሬታ ዞባዊ ማእከላት ትንቢት ኩነታት ኣየር፣ ክሳብ 23 ነሃሰ 2022 ኣብ ዘሎ ግዜ፣ ኣብ ዝበዝሕ ዝናብ ክራማት ክረክብ ዝግብኦ ክፋል ሃገርና ማእከላይ ዝዓቐኑ ዝናብ፣ ኣብ ውሱን ቦታታት ድማ ልዑል መጠን ዝናብ ክህሉ ትጽቢት ከም ዝግበር፣ ኣብ ገለ ክፋላት ምብራቓዊ ኣጻድፍን ጎላጉልን ድማ ፈኲስ ዝናብ ክህሉ ከም ዝኽእል ኣሃዱ ሕርሻዊ ሜትሮሎጂ ይሕብር። ፖሊስ ትራፊክ ዞባ ዓንሰባ ሓደጋታት ተሽከርከርትን ዘይሕጋዊ ንጥፈታትን ንምግታእ ዝሕግዝ ዘተ ምስ መራሕቲ መካይንን ወነንቲ ጋራጃትን ኣካይዱ። ኣብቲ ብ16 ነሓሰ ኣብ ከተማ ከረን ዝተኻየደ ዘተ፣ ሓላፊ ፖሊስ ትራፊክ ዞባ ዓንሰባ ሜጀር መሓሪ ኪዳነ፣ ካብ ጥሪ ክሳብ ሰነ ናይዚ ዓመት እዚ 172 ሓደጋታት ትራፊክ ከም ዘጋጠመ፣ ብሰንኩ ድማ ህይወት ሰለስተ ሰባት ክሓልፍ እንከሎ፣ 88 ሰባት ኣካላዊ ጉድኣት ከም ዝወረዶም፣ ኣብ ንብረት ድማ ናይ ኣስታት 2 ሚልዮን ናቕፋ ክሳራ ከም ዝወረደ ገሊጹ። ብዘይካዚ 7280 ተሽከርከርቲ ብጥሕሰት ሕግታት ትራፊክ ተኸሲሰን ብድምር 1.3 ሚልዮን ናቕፋ ከም እተቐጽዓ ሓቢሩ። ሓደጋ ዝፈጸሙ መብዛሕትኦም መንእሰያት ምዃኖም ዝገለጸ ሜጀር መሓሪ፣ መራሕቲ መካይን ኩነታት ጥዕንኦምን ጥዕና መካይኖምን ከረጋግጹ፣ ብሕጊ ትራፊክ ተማእዚኖም ክንቀሳቐሱ፣ ብርግኣትን ጥንቃቐን ክንቀሳቐሱ፣ ፍቓድ ምምራሕ መኪና ኣብ ግዚኡ ከሐድሱን ዓመታዊ ምርመራ ተሽከርከርቲ ክገብሩን፣ ሓደጋ ምስ ዘጋጥም ድማ ብኣጋ ንፖሊስ ትራፊክ ክሕብሩ ኣተሓሳሲቡ። ሓላፊ መርመራ ሓደጋ ኣቶ ግርማይ ተስፋይ ድማ፣ ወነንቲ ጋራጃት ይንኣስ ይዕበ ጉድኣት ንዘጋጠማ መኪና ብዘይ ናይ ፖሊስ ፍቓድ ክጽግኑ ብሕጊ ከም ዘሕትቶም ተገንዚቦም፣ ዕቱባትን ጥንቁቓትን ክኾኑ ኣዘኻኺሩ። ተሳተፍቲ ብግደኦም፣ ህዝቢ ንናይ ኣጋር መንገዲ ብግቡእ ክጥቀሙ፣ ምብልሻው ጽርግያ ንሓደጋ የቃልዕ ስለ ዘሎ ቆላሕታ ክግበረሉ፣ ምልክታት ትራፊክ ክሕደስ፣ ከምኡ እውን ብብዝሒ ብሽክለታ ዝጥቀሙ ቆልዑ ምልክታት ትራፊክ ብግቡእ ስለ ዘይፈልጡ ንሓደጋ ከይቃልዑ ኣተኩሮ ክግበረሎም ተላብዮም። ሕዱር ሕማማት ዘለዎም ዜጋታት ኣብ ርእሲ እቲ መድሃኒት ብምውሳድ ዝገብርዎ ሕክምናዊ ክንክን፣ ኣብ ኣመጋግባኦምን ምንቅስቓሳቶምን ጥንቁቓት ክኾኑ ሞያውያን ጥዕና ይመኽሩ። ወኪል ኤሪና ዞባ ዓንሰባ ተስፋንኪኤል ገብረየስ ንሞያውያን ኣዘራሪቡ ዘዳለዎ ትሕዝቶ ኣሎ፣ ሊድያ ተኽለማርያም ከተቕርቦ እያ። ሕዱር ሕማማት ዘለዎም ብሓፈሻ፣ ሕሙማት ሽኮርን ጸቕጢ ደምን ድማ ብፍላይ፣ ኣብ ርእሲ እቲ ዝግበረሎም ሕክምናዊ ክንክን፣ ኣብ ኣመጋግባኦም ጥንቁቓት ክኾኑን ኣካላዊ ምንቅስቓስ ከዘውትሩን ከም ዝግባእ ኣብ ዞባ ዓንሰባ ዝነጥፉ ሞያውያን ገሊጾም። ሕዱር ሕማማት ዝሓዊ እኳ እንተዘይኮነ፣ ግቡእ ክንክንን ባህርያዊ ለውጥን ብምግባር ክስዕብ ካብ ዝኽእል ዘይተደልየ ሓልክታትን ሳዕቤናትን ምክልኻልን ምቁጽጻሩን ከም ዝከኣል እዮም እቶም ሞያውያን ዝሕብሩ። ካብ ክፍሊ ዘይተመሓላለፍቲ ሕማማት ሆስፒታል ከረን ነርስ ልዋም ጸሃየ፣ ዝኾነ ዜጋ ብፍላይ ድማ ልዕሊ 40 ዓመት ዝዕድሚኡ ስሩዕ ምክትታል ክገብር ኣገዳሲ ከም ዝኾነ ብምጥቃስ፣ ሕማም ከም ዘለካ ምስ ተረጋገጸ፣ ግቡእ ሕክምናዊ ምክትታል ክግበርን ምኽሪ ሓካይም ኣብ ግብሪ ክውዕልን ኣዘኻኺራ። ብደረጃ ዓለም ጸቕጢ ደም ካብ ዘለዎም ግን ከኣ ግቡእ ሕክምናዊ ክትትል ዘይገብሩ 54 ሚእታዊት ናይ ርእሲ ወቕዒ፣ 47 ሚእታዊት ድማ ናይ ልቢ ወቕዒ ከጋጥሞም ከም ዝኽእል መጽናዕትታት ከም ዘነጽሩ ብምጥቃስ፣ ብቐንዱ ኣብ ኣመጋግባን ምንቅስቓስን ናይ ባህሪ ለውጢ ምምጻእ ኣገዳስነቱ ልዑል ምዃኑ ኣብሪሃ። ኣብቲ ኣመጋግባናን ኣነባብራናን ክንብል ከለና ከም ልዑል ጨው ምጥቃም፣ ትሑት ፖታሽየም ዘለዎም ምግቢ ምዝውታር፣ ከም መስተ፣ ሽጋራ፣ ዘይንቡር ስብነት ምህላው፣ ግዝፊ ሰብነት ማለት እዩ። እዚኦም ኩሎም ካብቶም ጠንቅታት ክኾኑ ከለዉ፣ ምስቲ ኣነባብራና፣ ምስቲ ዕድመ እንዳወሰኸ ምኻዱ፣ እቲ ተርእዮታት ክመጽእ ስለ ዝኽእል፣ ኣቐዲሙ ዝኾነ ሰብ ኩነታት ጥዕንኡ ናይ ምፍላጥ ባህሪ ከማዕብል ክኽእል ኣለዎ። ብርቱዕ ሕማም ርእሲ፣ ዘይንቡር ህርመት ልቢ፣ ብርቱዕ ቃንዛ ክሳድን ካልእን ገለ ካብ ምልክታት ጸቕጢ ደም ክኸውን ከም ዝኽእል ብምሕባር ድማ፣ እቲ ዝበለጸ ቀጻሊ መርመራታት ብምግባር ኩነታትካ ምፍላጥ ከም ዝኾነ ኣስሚራትሉ። ነርስ ተስፋይ ሓይሽ ብግዲኡ፣ ምብራኽ ኣፍልጦ ሕብረተሰብ ኣብ ሕማም ሽኮር፣ ቁጽሪ ሕሙማት ኣብ ምጉዳል ኣበርክቶ ከም ዘለዎ ብምብራህ፣ ሕማም ሽኮር ከም ዘለዎ ዝተነግሮ ዜጋ ነቲ ብነጻ ዝወሃብ ኣገልግሎት መርመራታትን መድሃኒትን ብዝግባእ ክጥቀመሉ ተላብዩ። ዘይተመሓላለፍቲ ሕማማት ብፍላይ ኣብዚ ሕጂ ግዜ ካብ 2000 ንደሓር ብዙሕ ዋላ ኣብተን ዘይማዕበላ ሃገራት ዋላ ኣብተን ኣብ ምምዕባል ኣብ ዝርከባ ሃገራት ብሰፊሕ ክረአ ይጅመር ኣሎ ማለት እዩ። እቲ ሰብ ምስ መጸ ናብቲ ትካል ጥዕና ወይ ናብ ኣገልግሎት ጥዕና ምስ መጸ እንታይ ጥንቃቐታት ክገብር ኣለዎ? ዘይተመሓላለፍቲ ሕማማት እንድሕር ዘይብሉ፣ እንድሕር ኣለዎ ከዓ እቲ ግቡእ ሕክምናዊ ኣገልግሎት ይረክብ ማለት እዩ። ዝበዝሑ ሕሙማት ንዝተኣዘዘሎም መድሃኒት ብግቡእ ከም ዝወስዱ ጠቒሱ ድማ፣ እዚ ዘተባብዕ ባህሪ ብግቡእ ኣመጋግባን ምንቅስቓስ ኣካላትን ክስነ ሞያዊ ምኽሩ ሂቡ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ምቁጽጻርን ምክልኻልን ዘይተመሓላለፍቲ ሕማማት ኣቶ ሚካኤል ተኽላይ ድማ፣ ኣገልግሎት ሕክምና ብምስፋሕ ንሕማማት ዘቃልዑ ልምድታት ብምቕያር፣ እኹል መድሃኒት ብምቕራብ፣ ከምኡ እውን ብሉጽ ኣተኣላልያ ሕሙማት ብምርግጋጽን ስሩዕ ጎስጓሳት ብምክያድን ነቲ ሕማማት ኣብ ትሕቲ ቁጽጽር ንምውዓል ይስራሕ ከም ዘሎ ኣረዲኡ። እዞም ከማዚኦም ከይመጹ ከለዉ ምክልኻል ኣብቲ ሓፈሻዊ ሕብረተሰብ ዘተኮረ ማለት እዩ። ካልኣይ ከዓ እቶም ጠንቂ ዝኾኑ ንኣብነት ኣብ ኣነባብራ፣ መስተ ይኹን ሽጋራ፣ ኣመጋግባ፣ ኣካላዊ ምንቅስቃስ ኣብዚኦም ኣተኪሩ ከዓ ኣብቲ ጥዑይ ባህሪ ኣነባብራ ዝበሃል ኣብኡ ሰሪሕካ ከዓ ነዞም ነቲ ጥዑይ ባህሪ ምጉስጓስ ወይ ምዕባይ ነቲ ሕማቕ ባህሪ ካብ ምውጋድ ከዓ ኣብኡ ምስራሕ። ካልእ እውን ኣገልግሎት ናይቲ ሕክምና ምስፋሕ ከዓ መድሃኒት ከዓ ኣብ ኩሉ ከም ዝባፅሕ ምግባር። ኣብ ክንዲ ካብ ርሑቕ ከባቢታት፣ ካብ በዓል ኣስማጥ፣ ሃበሮ፣ ካልእ ርሑቕ ከባቢታት ናብ ሆስፒታል ከረን ጥራይ እንዳመፁ መድሃኒት ዝወስዱ፣ ኣብ ቀረባኦም ብቐረባ መድሃኒት ከም ዝረኽቡ ምግባር ሓደ ካብቲ ዕላማታት እዩ ማለት እዩ። እቶም ሞያውያን ኣብ መወዳእታ፣ ዝኾነ ዜጋ ኩነታቱ ብኣጋ ንምፍላጥ ሕክምናዊ ክትትል ክገብር፣ መድሃኒት ዝጀመረ ሕሙም ሽኮርያን ጸቕጢ ደምን ኣብ ትሕቲ ዝኾነ እዋን መድሃኒቱ ከየቋርጽ፣ ኣብ ስርዓተ ኣመጋግባን ምንቅስቓስን ለውጢ ክገብር፣ ምስ ሓካይም ድማ ጥቡቕ ርክብ ክህልዎ መኺሮም። ኣብ ንኡስ ዞባታት ገልዓሎ፣ ዳህላክን ሰረጀቓን ዝሃረመ ብርቱዕ ዝናብ ኣብ ህይወት ጥሪትን እንስሳ ዘገዳምን ከምኡ እውን ሕርሻን ኣባይትን ጉድኣት ኣውሪዱ። ኣብ ንኡስ ዞባ ገልዓሎ ምምሕዳር ከባቢ ባዳ ብ8 ነሓሰ ብዝወቕዐ ብርቱዕ ዝናብ ሓደ ሰብ፣ ክልተ ጤለ በዱን ኢራብን፣ 10 ኣግማልን ሓንቲ ላምን ብውሕጅ ሩባ ረጋሊ ክውሰዱ እንከለዉ፣ ኣብ እቶታውነት ሕርሻ እወታዊ ኣበርክቶ ዝገብር ዝነበረ ዓግማት ድማ ዓንዩ። ኣብ ንኡስ ዞባ ዳህላክ ምምሕዳር ከባቢ ኖራ ብ7 ነሓሰ ብዝሃረመ ህቦብላ ዝተሓወሶ ዝናብ ድማ ሸሞንተ መንበሪ ኣባይቲ ክዓኑ እንከሎ፣ ሰለስተ ጀላቡ ካብ ስራሕ ወጻኢ ከም ዝኾና ደንግዩ ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሰረጅቓ ምምሕዳር ከባቢ ጸሓፍላም ኣፍደዩ ብ15 ነሓሰ ዝወቕዐ በረድ ዝተሓወሶ ብርቱዕ ዝናብ ኣብ 75 ሄክታር ዘራእቲ ጉድኣት ከውርድ እንከሎ፣ ኣብ ኣባይትን ቀጽርታትን ዕንወት ከም ዘውረደ ምምሕዳርቲ ንኡስ ዞባ ሓቢሩ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ኣህጉራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ሰሜን ኮርያ ትማሊ 17 ነሓሰ ክልተ ፈተነታት ክሩዝ ሚሳይል ከም ዘካየደት ሚኒስትሪ ምክልኻል ደቡብ ኮርያ ሓቢሩ። ይኹን እምበር፣ ሰሜን ኮርያ ብዛዕባ እዚ ሓድሽ ፈተነ ንዝተዋህበ ሓበሬታ ኣመልኪታ ዛጊት መግለጺ ኣይሃበትን ዘላ። ሰሜን ኮርያ ፈተነ ሚሳይል ከም ዘካየደት ዝገልጽ ዘሎ፣ ኣሜሪካን ደቡብ ኮርያን ካብ 22 ነሓሰ ክሳብ መጀመርያ መስከረም ዓመታዊ ወተሃደራዊ ልምምድ ከካይዳ ኣብ ዝቀራረባሉ ዘለዋ እዋን እዩ። በዚ ድማ እቲ ፈተነ ነተን ሃገራት መልእኽቲ ንምትሕልላፍ ክኸውን ከም ዝኽእል ብኣግኡ ይእመት። ሰሜን ኮርያ ሓበራዊ ልምምድ ኣሜሪካን ደቡብ ኮርያን ንቅልውላው ሓውሲ ደሴት ኮርያ የኽርሮ ከም ዘሎ ብምሕባር ተቓውሞኣ ክትገልጽ ጸኒሓ ኣላ። ክመጽኣ ንዝኽእል ወተሃደራውን ጸጥታውን ስግኣት ንምግታእ ወተሃደራዊ ዓቕማ ተደንፍዕ ዘላ ሰሜን ኮርያ ኣብዚ ዓመት እዚ ሓያሎ ፈተነታት ሚሳይል ከም ዘካየደት ጸብጻባት የረድኡ። ሰሜን ኮርያ ኣገዳሲ ምስ ዝኸውን ፈተነ ኒውክለሳዊ ኣጽዋር ክተካይድ ከም ትኽእል እውን ከተጠንቅቕ ጸኒሓ ኣላ። ፕሬዚደንት ኣሜሪካ ጆ ባይደን ክሊማዊ ነውጺ ንምምካትን ዋጋታት መድሃኒት ንምጉዳልን ንዝተኣመመ 700 ቢልዮን ዶላር ባጀት ብኽታሙ ኣጽዲቑ። እቲ ባጀት ኣብ ኣሜሪካ ክሊማዊ ነውጺ ንምቅላስ ኣቐዲሙ ካብ ዝጸደቐ መጠን እቲ ዝዓበየ ምዃኑ እዮም ጸብጻባት ዘረድኡ። እቲ ውሳኔ ኩባንያታት ኣሜሪካ ተጠቃምነት መድሃኒት ጸዓት ብምዕባይ መጠን ትፋእ በከልቲ ጋዛት ከጉድላ ድጎማ ክግበረለን ዘፍቅድ እዩ። እዚ ጸዲቑ ዘሎ ባጀት ኣሜሪካ ንመጠን ትፋእ በከልቲ ጋዛት ክሳብ 2030 ብልዕሊ 40 ሚእታዊት ንምጉዳል ወጢናቶ ኣብ ዘላ መደብ እወታዊ ተራ ከም ዝህልዎ ኣሚታ ኣላ። ዝለዓለ መጠን ኣከባቢያዊ ብከላ ካብ ዘስዕብ ሃገራት ዓለምና ዝኾነት ኣሜሪካ፣ ክሊማዊ ነውጺ ንምግታእ ዝጥቀስ ስጉምቲ ክትወስድ ከም ዘይጸንሐት ጸብጻባት የረድኡ። እዚ ከምዚ ኢሉ እንከሎ፣ እዚ ጸዲቑ ዘሎ ባጀት ኣብ ኣሜሪካ ተኸሲቱ ዘሎ ቁጠባዊ ዝቕባበ ኣብ ምጉዳል እውን ኣበርክቶ ከም ዝህልዎ ይእመት። ትማል 17 ነሓሰ ኣብ ሰፊሕ ክፋል ሰሜናዊ ኣልጀርያ ብዝተኸስተ ሓደጋ ባርዕ መሮር ከቢድ ሰብኣውን ንዋታውን ክሳራታት ከም ዝወረደ ተቓሊሑ። በቲ ዛጊት ጠንቁ ዘይተነጸረ ሓደጋ ብውሕዱ 30 ሰባት ከም ዝሞቱ ዝሓበሩ ሰብ መዚ ኣልጀርያ፣ ደሃዮም ዝጠፍአን ዝቖሰሉን ዓሰርተታት ብምህላዎም ቁጽሪ ምዉታት ክብ ክብል ከም ዝኽእል ኣሚቶም ኣለዉ። በቲ ባርዕ ሰፊሕ ሄክታር ጫካታት ከም እተሃሞኸ እውን ክፍለጥ ተኻኢሉ ኣሎ። ኣብ ኣልጀርያ ኣብዚ ወርሒ እዚ ጥራይ ልዕሊ 100 ሓደጋታት ባርዕ መሮር ከም እተኸስተ፣ ብሰንኩ ድማ ከቢድ ሰብኣውን ንዋታውን ኣከባቢያውን ክሳራታት ከም ዝሰዓበ ጸብጻባት የረድኡ። ኣብታ ሰሜን ኣፍሪቃዊት ሃገር ዝሓለፈ ዓመት ብዝተኸስተ ክሊማዊ ምምዝባል ዘስዓቦ ተመሳሳሊ ሓደጋታት 90 ሰባት ከም ዝሞቱን ልዕሊ 100,000 ሄክታር ጫካታት ከም እተሃሞኸን እቶም ጸብጻባት ብተወሳኺ ይጠቕሱ። ማእከል ምርምር ጠፈር ኣሜሪካ ናሳ ሰብ ኣልቦ ናይ ፈተነ ሮኬት ናብ ወርሒ ንምልኣኽ ምድላዋት ይገብር ከም ዘሎ ኣፍሊጡ። እታ ሮኬት ኣብ ምዝዛም ናይዚ ሒዝናዮ ዘለና ወርሒ ነሓሰ ኣብ ፍሎሪዳ ካብ ዝርከብ መደበር ጠፈር ክትውንጭፍ ምዃና ሰብ መዚ ናሳ ሓቢሮም። እቲ ፈተነ ዕዉት ምስ ዝኸውን ናሳ ድሕሪ 50 ዓመት ንፈለማ ግዜ ሰብ ዘለዋ ሮኬት ናብ ወርሒ ከም ዝልእኽ ገሊጹ ኣሎ። ናሳ ኣብ ታሕሳስ 1972 ኣብ ወርሒ ንክልተ ሰሙን ዝጸንሐት ሰብ ዘለዋ ሮኬት ከም ዝሰደደ ዝጠቐሱ ጸብጻባት፣ እቲ ጉዕዞ ኣብ ወርሒ ዝነውሐ ግዜ ናይ ዝጸንሐ ጠፈርተኛ ተባሂሉ ክብረ ወሰን ሒዙ ይርከብ። ምስ ሩስያን ቻይናን ኣብ ወተሃደራዊ ምትፍናን ኣትያ ዘላ ኣሜሪካ፣ ነዊሕ ርሕቀት ክውንጨፍ ዝኽእል ኒክለሳዊ ሚሳይል ከም ዝፈተነት ኣፍሊጣ። እዚ ትማሊ 17 ነሓሰ ኣብ ካሊፎርኒያ ካብ ዝርከብ መደበር ዝተገብረ ፈተነ፣ ድልውነት ኒክለሳዊ ኣጽዋር ኣሜሪካ ንምርግጋጽ ምዃኑ ምምሕዳር ፕረዚደንት ጆ ባይደን ሓቢሩ ኣሎ። ይኹን እምበር፣ እዚ ልዕሊ 6,700 ኪሎ ሜተር ክጓዓዝ ዝኽእል ሚሳይል፣ ኣሜሪካ ምስ ቻይናን ሩስያን ንዝጸንሓ ምትፍናን መሊሱ ዘኽርር ምዃኑ ወተሃደራውያን ተንተንቲ ይእምቱ። ሩስያን ቻይናን ነዚ ኣሜሪካ ዘካየደቶ ፈተነ መልሰ ግብሪ ክህባሉ ከም ዝኽእላ እቶም ተንተንቲ ብተወሳኺ ይሕብሩ። ኣሜሪካ ኣብ ውሽጣዊ ጉዳያት ሩስያን ቻይናን ትገብሮ ዘላ ምትእትታው፣ ምስተን ሃገራት ኣብ ቀጥታዊ ወተሃደራዊ ረጽሚ ከየእትዋ ከም ዘይተርፍ እዩ ዘእምት ዘሎ። ሰራዊት ፈረንሳ ኣብ ማሊ ን9 ዓመታት ሰፊርዎ ንዝጸንሐ መዓስከር ብ16 ነሓሰ ንሰራዊት እቲ ሃገር ኣረኪቡ። መንግስቲ ማሊ ሰራዊት ፈረንሳ ብቕልጡፍ ክወጽእ ድሕሪ ምእዛዙ፣ እቲ ግዳማዊ ሓይሊ ዓስኪሩሉ ዝጸንሐ ሓያሎ መዓስከራት ኣቐዲሙ ከም ዘረከበን እዚ ናይ ሕጂ ናይ መወዳእታ ምዃኑን ጸብጻባት የረድኡ። ፈረንሳ ኣብ ማሊ ክትጸንሕ ጠለብ እኳ እንተቕረበት፣ መንግስቲ እታ ምዕራብ ኣፍሪቃዊት ሃገር ግና ነቲ ሕቶ ብምንጻግ ምስ ፈረንሳ ንዝጸንሖ ጸጥታውን ወተሃደራውን ውዕላት ከም ዝሰረዞ ይዝከር። በዚ ድማ ወተሃደራዊ ወፍሪ ፈረንሳ ኣብ ማሊ ናብ ናይ መወዳእታ ምዕራፉ ዝበጽሐ ከም ዝመስል ንኩነታት ምዕራብ ኣፍሪቃዊት ሃገር ብቐረባ ዝከታተሉ ወገናት ይእምቱ። ኣብ 2012 ኣብ ማልን ከባቢኣን ዝካየድ ዘሎ ግዳማዊ ወተሃደራዊ ወፍሪ ጸጋታት ዞባ ምዕራብ ኣፍሪቃ ንምዝማት እምበር ካልእ ዕላማ ከም ዘይጸንሖ ናይ ቀረባ ተዓዘብቲ ይጠቕሱ። ጸጥታዊ ቅልውላው ዞባ ምዕራብ ኣፍሪቃ ድሕሪ ምጅማር ግዳማዊ ምትእትታው መሊሱ ከም ዝኸረረ እዩ ዝሕበር። ቱርኪ ኣብ ሶርያ ብዘካየደቶ ናይ ኣየር መጥቃዕቲ ብውሕዱ 11 ሰባት ከም እተቐትሉ ማዕከናት ዜና ኣቃሊሐን። ዕላማ እቲ መጥቃዕቲ ኣብ ሰሜናዊ ሸነኽ ሶርያ ንዝንቀሳቐሱ ምስ ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ርክብ ከም ዘለዎም ዝጠቐሰቶም ሽበራውያን ንምድምሳስ ናጻ ዞባ ንምምስራት ምዃኑ ቱርኪ ሓቢራ ኣላ። ይኹን እምበር ነቲ ኣብ ልኡላዊ ግዝኣታ ዝተኻየደ መጥቃዕቲ ዝኾነነት ሶርያ ተመሳሳሊ መልሰ ግብሪ ከም ዝሃበትሉ ኣፍሊጣ ኣላ። ይኹን እምበር በቲ ሶርያ ዘካየደቶ መጥቃዕቲ ንዝወረደ ክሳራታት ዝገልጽ ሓበሬታ ዛጊት የለን። ኣብ ሶርያ ናጻ ዞባ ንምምስራት ብዝብል ዕላማ ካብ 2016 ሰለስተ ግዜ ወተሃደራዊ ስርሒታት ዘካየደት ቱርኪ ሓድሽ ስርሒት ንምጅማር ወጢና ከም ዘላ ክትሕብር ጸኒሓ። እቲ ስርሒት ነቲ ብሰንኪ ግዳማዊ ምትእትታው ኣብ ሶርያ ተፈጢሩ ዘሎ ጸጥታውን ወተሃደራውን ቅልውላው መሊሱ ዘጋድድ ምዃኑ ተንተንቲ ይገልጹ። ብሰንኪ እቲ ካብ 2011 ዝቕጽል ዘሎ ቅልውላው ኣስታት ፍርቂ ሚልዮን ሰባት ክቕተሉ እንከለዉ ሚልዮናት ከም እተሰደዱ ጸብጻባት ይጠቕሱ። ናይ ሰዓት ዜናዊ መሰናዶና ንምዝዛም ኣርእስተ ዜና ክንደግም። ሚኒስትሪ ሕርሻ ኣብ ዝሓለፈ ክልተ ሰሙን ጽቡቕ ዝርግሐ ዝነበሮ ዝናብ ከም ዝወቕዐ ሓቢሩ። ፖሊስ ትራፊክ ዞባ ዓንሰባ ምስ መራሕቲ መካይንን ወነንቲ ጋራጃትን ዘትዩ። ኣብ ንኡስ ዞባታት ገልዓሎ፣ ዳህላክን ሰረጀቕን ዝናብ ጉድኣት ኣውሪዱ። ሰሜን ኮርያ ክልተ ፈተነታት ክሩዝ ሚሳይል ከም ዘካየደት ሚኒስትሪ ምክልኻል ደቡብ ኮርያ ሓቢሩ። ፕረዚደንት ባይደን ክሊማዊ ነውጺ ንምምካት ዋጋታት መድሃኒት ንምጉዳልን ዝተኣመመ ባጀት ኣጽዲቑ። ኣብ ኣልጀርያ ብዝተኸስተ ሓደጋ ባርዕ መሮር ሰብኣውን ንዋታውን ክሳራታት ወሪዱ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።